ዝኸበርኩም ተኸታተልቲ መደብ ቀስቲ ድሕነት፣ ካብ ዕለት 2 ክሳብ ዕለት 15 ወርሒ 7 2026 ዝነበረ ስታስቲካዊ ጸብጻብ ትራፊካዊ ሓደጋታት ኢና ሒዝናልኩም ቀሪብና ዘለና። ብደረጃ ሃገር ከምዚ ኣብዚ ተጠቒሱ እንዕዘቦ ዘለና፣ ኣብ ዝሓለፈ እዋን ዝተመዝገበ ቁጽሪ ሓደጋታት 107 ነይሩ፣ መጠን ሞት ሽዱሽተ ተመዝጊቡ ተዓዚብና ኣሎና። ከቢድ መጉዳእቲ 16፣ ፎኩስ መጉዳእቲ ድማ 33 ተመዝጊቡ ኣሎ። ኣብዚ ከቢድን ፎኩስን መጉዳእትን ኢና ንገልጾ ዘለና። ዝያዳ ኣተኩሮ ክንህቦ ኣገዳሲ እዩ። ምኽንያቱ እዚ ክንድዚ ዝኣክል ስንክልና ኣብቲ ማሕበረ ቁጠባዊ ሽግር ናይቲ ሕብረተሰብና ክፈጥሮ ዝኽእል ተጽዕኖ ክሳዕ ክንደይ ከቢድ ምዃኑ ክንግንዘቦ እውን ኣገዳሲ ስለ ዝኾነ፣ 412,203 ናቕፋ ዝግመት ዕንወት ተመዝጊቡ ንዕዘቦ ኣለና። ብዞባታት ደረጃ ዝነበረ ጸብጻብ ከ ታይ እዩ ዝመስል ምስ እንዕዘቦ ድማ፣ 68 ካብቲ ሓደጋታት ኣብ ዞባ ማእከል እዩ ነይሩ። መጠን ሞት ሰለስተ፣ ኣርባዕተ ከቢድ መጉዳእቲ፣ ሸውዓተ ድማ ፎኪስ መጉዳእቲ እዩ ተመዝጊቡ። ኣብ ንብረት ዝወረደ ዕንወት ምስ እንዕዘቦ ኸኣ፣ 84,300 ናቕፋ ዝግመት ዕንወት ኢና ተዓዚብና። ኣብ ዞባ ደቡብ ዝነበረ ጸብጻብ ምስ እንዕዘቦ ድማ፣ ዝተመዝገበ ቁጽሪ ሓደጋታት ሽዱሽተ፣ መጠን ሞት ሓደ፣ ከቢድ መጉዳእቲ ሰለስተ፣ ፎኪስ መጉዳእቲ ሽዱሽተ፣ ኣብ ንብረት ዝወረደ ዕንወት ድማ 93,000 ናቕፋ ዝግመት ዕንወት እዩ። እዚ ድማ ኣብ ዞባ ደቡብ ኣብ ዝሓለፈ እዋን ዝተኸስቱ ሓደጋታት ክሳብ ክንደይ ኣዕነውቲ ሓደጋታት ምንባሮም፣ እዚ ኣብዚ እንዕዘቦ ዘለና ስታስቲካዊ ጸብጻብ ገለ መረዳእታ ክህበና ዝኽእል ኣብነት እዩ። ኣብ ዞባ ዓንሰባ ዝነበረ ስታስቲካዊ ጸብጻብ ከ እንታይ እዩ ዝመስል ምስ እንዕዘቦ፣ ብዝሒ ሓደጋታት ሸውዓተ፣ መጠን ሞት ሓደ፣ ከቢድ መጉዳእቲ ሓደ፣ ፎኪስ መጉዳእቲ ሸሞንተ፣ ኣብ ንብረት ዝወረደ ዕንወት ድማ 36,853 እዩ ተመዝጊቡ ነይሩ። ኣብ ዞባ ጋሽ ባርካ ዝነበረ ጸብጻብ ምስ እንዕዘቦ እውን፣ ዝተመዝገበ ቁጽሪ ሓደጋታት 19፣ መጠን ሞት ሓደ፣ ከቢድ መጉዳእቲ ሓሙሽተ፣ ፎኪስ መጉዳእቲ ድማ ሸሞንተ እዩ ነይሩ። 90,800 ናቕፋ ዝግመት ዕንወት ኣብ ዝሓለፈ እዋን ተመዝጊቡ ተዓዚብና ነይርና። ናብ ዞባ ሰሜናዊ ቀይሕ ባሕሪ ዝነበረ ስታስቲካዊ ጸብጻብ እንታይ እዩ ዝመስል ክንዕዘቦ ምስ እንፍትን ድማ፣ ዝተመዝገበ ቁጽሪ ሓደጋታት ሸውዓተ፣ መጠን ሞት ኣይነበረን። ከቢድ መጉዳእቲ ሰለስተ፣ ፎኪስ መጉዳእቲ ኣርባዕተ፣ ኣብ ንብረት ዝወረደ ዕንወት ድማ 107,250 ናቕፋ ዝግመት ዕንወት ተዓዚብና ኣሎና። ከምዚ ኣብዚ ጸብጻብ እንዕዘቦ ዘለና ድማ፣ ኣብ ሰሜናዊ ቀይሕ ባሕሪ ብተደጋጋሚ እንቕበሎ ዘለና ስታስቲካዊ ጸብጻብ ምስ እንዕዘቦ፣ ዘጋጥም ቁጽሪ ሓደጋታት ዋላ እኳ ብቁጽሪ ዝሓሸ እንተኾነ፣ ኣብ ንብረት ዝምዝገብ ዘሎ ዕንወት ግን ብተዛማዲ ኩሉ ግዜ ካብ ኩለን ዞባታት ዝለዓለ እናኾነ ይቕጽል ኣሎ። ኣብዚ እዋን ተቐቢልናዮ ዘለና ስታስቲካዊ ጸብጻብ ምስ እንዕዘቦ ድማ፣ ሕጂ ድማ እቲ ዝለዓለ መጠን ዕንወት 107,250 ናቕፋ ኣብ ዞባ ሰሜናዊ ቀይሕ ባሕሪ ተመዝጊቡ ተዓዚብና ነይርና። ኣብ ዞባ ደቡባዊ ቀይሕ ባሕሪ ግን ዝተመዝገበ ሓደጋን ሳዕቤናቱን የለን ዝብል ስታስቲካዊ ጸብጻብ ኢና ተቐቢልና። እዞም ኣብዚ ተዘርዚሮም እንዕዘቦም ዘለና ጠንቅታት ሓደጋ ኣብ ኩሉ እዋን ንጠቕሶ ዘለና ስታስቲካዊ ጸብጻብ እቶም ዝለዓሉ ጠንቅታት ሓደጋ ኮይኖም እዮም ዝቕጽሉ ዘለዉ። ስለዚ ኣብዞም ጠንቅታት እዚኦም እውን ዓቲብና ክንሰርሕ ከም ዘለና ገለ ከረዳእና ዝኽእል ኣብነት እዩ እዚ። ብቁጽሪ ምስ እንዕዘቦ ድማ ሓደገኛ ኣመራርሓ 17፣ መስመርካ ዘይምሓዝ 14፣ ቀዳምነት ዘይምሃብ 10፣ ርሕቐትካ ዘይምሕላው 11፣ ኣዝዩ ተጸጊዕካ ምሕላፍ ድማ 14 ሓደጋታት ዘኸተሉ ጠንቅታት ነይሮም። እዛ ንዕዘባ ዘለና ሓደጋ ኣብ መወዳእታ ወርሒ ሰነ ኣብ ከባቢ እምኒ ሓይሊ ድርኮ ዘጋጠመ ሓደጋ እዩ። መራሒ እዛ ተሽከርካሪት ናይ ገዛ መኪና እያ። ካብ ኩዶብዑር ተበጊሳ ናብ መንደፈራ ዝወስድ መስመር ኣብ እትጓዓዘሉ ዝነበረት፣ ኣብ ከባቢ እምኒ ሓይሊ ድርኮ ኣብ ዝበጽሓትሉ እዋን ካብ መስመራ ወጺኣ ብቢንቶ ምስ ጸደፈት ዘጋጠመ ሓደጋ እዩ። እዛ ተሽከርካሪት እዚኣ ልዕሊ ትሽዓተ ሰባት ጽዒና እያ ጉዕዞኣ ካብ ኩዶብዑር ናብ መንደፈራ ተበጊሳ። ኣብ እምኒ ሓይሊ ኣብቲ ከባቢ ቢንቶ ምስ በጽሐ ድማ መራሒ እዛ ተሽከርካሪት ብዝተኸተሎ ሓደገኛ ኣመራርሓን ዝነበሮ ሸለልትነትን ኣብ መወዳእታ እዛ ንዕዘባ ዘለና ተሽከርካሪት ካብቲ ሓዲድ ናይ ቢንቶ ወጽያ ናብ በቲ ቢንቶ ክትጸድፍ ተዓዚብናያ። ብሰንኩ ድማ መጠን ሞት ኣብቲ እዋን ክልተ መጠን ሞት፣ ሓሙሽተ ከቢድ መጉዳእቲ፣ ክልተ ድማ ፎኪስ መጉዳእቲ ተመዝጊቡ ነይሩ። ካብቶም ከቢድ መጉዳእቲ ኣጋጢምዎም ናብ ሆስፒታል መንደፈራ ተጓዒዞም ዝነበሩ፣ ድሒሩ እውን ዝሰዓበ መጠን ሞት ነይሩ። ናብ ሰለስተን ልዕሊኡን መጠን ሞት ክብ ኢሉ ኣሎ። ስለዚ ካብዚ ሓደጋ እንታይ ኢና ክንመሃር ንኽእል እንተ ደኣ ኢልና፣ ሓደ ልዕሊ ዓቐን ጽዕነት ኣብ መኪና እንተ ደኣ ጽዒንና ኣለና፣ ብዝሒ ሰባት እንተ ደኣ ሃልዩ ኮይኑ፣ እንተ ደኣ ሓደጋ ኣጋጢሙ ክስዕብ ዝኽእል ዕንወት እዚ እንዕዘቦ ዘለና እዩ። እሱ ጥራይ ዘይኮነ እውን ኩሉ ግዜ መኪና ኣብ እንመርሓሉ ዘለና እዋን ጥንቁቕ ኣመራርሓ ክንክተል፣ ኣብ ቢንቶ ኣብ ንኣትወሉ ብፍላይ ተጠንቂቕና ክንሓልፍን ክንሰግርን ከም ዝግብኣና ድማ እዚ ኣብዚ ተዓዚብናዮ ዘለና ሓደጋ ሓደ ካብቲ ኣብነት ክኾነና ዝኽእል ሓደጋ እዩ። ምኽንያቱ መራሒ እዛ ተሽከርካሪት እዚኣ ናብ ቢንቶ ኣብ ዝኣተወሉ ዝነበረ እዋን ብጥንቃቐ ክመርሕ ኣክንዲ ዝፍትን ብዘርኣዮ ሸለልትነትን ሓደገኛ ኣመራርሓን ህይወት እዞም ዝጠቐስናዮም ሰባት ተወሲዱ፣ ከቢድ መጉዳእቲ፣ ፎኪስ መጉዳእቲ ኣጋጢሙ። እዚ ድማ ኣብቲ ማሕበረ ቁጠባዊ ሽግር ናይቲ ሕብረተሰብና ክፈጥሮ ዝኽእል ተፅዕኖ እውን ብምግንዛቡ ኣገዳሲ እዩ። እዚ ጥራይ ዘይኮነ እውን ኣብታ ተሽከርካሪት ከቢድ ዕንወት ወሪዱ እውን ንዕዘቦ ኣለና። ስለዚ ሓላፍነታዊ ኣገባብ ኣመራርሓ ተሽከርካሪት ክንክተል ግዴታና እዩ። ከምኡ እንተዘይጌርና ድማ እዚ ተዓዚብናዮ ዘለና ሓደጋ ሓደ ካብቲ ከጋጥም ዝኽእል፣ ብሰንኪ ሸለልትነት ከጋጥም ዝኽእል ሓደጋ ወይ ድማ ኣብነት እዩ ኢልና ክንገልጽ ንኽእል። ስለዚ ንቕሓትና ክብ ብምባል ሓደጋታትን ሳዕቤናቶምን ንከላኸል። ሰላም። ብመሰረት ስታስቲካዊ ጸብጻብ ፖሊስ ትራፊክ፣ ኣልኮላዊ መስተ ሰቲኻ መኪና ምምራሕ ዓመታዊ ልዕሊ ካልኦት ዝተፈጸሙ ሓደጋታት ዕቤት ዘርኢ ዘሎ ጠንቅታት ሓደጋ እዩ። ኣልኮላዊ መስተ ሰቲኻ መኪና ምምራሕ ንሱ ዘስዕቦ ሓደጋታት ድማ ኣብ ሰብን ንብረትን ፎኪስ፣ ከቢድ ክሳብ ናይ ሞት ሓደጋ፣ ኣብ ንብረት ድማ ብኣሽሓት ዝቑጸር ናይ ገንዘብ ዕንወት ብተደጋጋሚ ከስዕብ ጸኒሑን ኣሎን። መስተ እንትርፎ ክሳራ መኽሰብ የብሉን። ብፍላይ ኣብ ኣፍረይቲ ዜጋታት ሓንቲ ሃገር ከቢድ ሃስያ የውርድ። ብዘይካዚ መስተ ኣብ ጥዕናዊ፣ ማሕበራዊ፣ ኣእምሮኣውን ቁጠባውን ሃስይኡ ብቐሊል ዝግመት ኣይኮነን። ስለዚ ድማ እዩ ኣልኮላዊ መስተ ሰቲኻ መኪና ምምራሕ እንትርፎ ክሳራ መኽሰብ የብሉን ዝተባህለ። መስተ ሰቲኻ ማኪና ኣይትዘውር ወይ መስተ ሰቲኻ ተሽከርካሪ ትኾን እትኾን ኣይትዘውር ንብል ንድሕነት። ምኽንያቱ መስተ ሰቲኻ ህይወት ብብዝሒ ይጠፍእ፣ ከቢድ መቑሰልቲ፣ ከቢድ፣ ቀሊል መቑሰልቲ፣ ስንክልና ይጠፍእ ስለ ዘሎ፣ ነዚ ንኸይመጽእ መስተ ተሰቲኻ ማኪና ኣይትዘውር ዝብል መምርሒ ዘለና። እዚ ድማ እቲ ጠንቂ ዝመጽእ ዘሎ መስተ ሰቲኻ ብብዝሒ ሓደጋታት፣ ከቢድ እሞ ኸዓ ስድራ ቤታት ዝህሰዩ ኣለዉ። ምኽንያቱ ኣካል ይጎድል ኣሎ፣ እቲ ሰብ ኣላይ ስድራ ነበረ እውን እመውት ኣሎ፣ እታ ስድራ ስንፈላል ትኸውን ኣላ፣ እቲ ዝዓበየ እውን ስንክልና ሰንኪሎም እውን ካብ ኩሉ ነገር ዝተረፉ ኣለዉ። ስለዚ መስተ ሰቲኻ ኣይትዘውር ኢና ንብል ንሕና። እዚ ኸዓ ካብ ዝተፈላለየ ግዜ መእረምታ ንህብ ኢና፣ ቁጽጽር ነካይድ ኢና። ኣብ ርእሲ እዚ ግን እቲ ሕብረተሰብና ጌና ዘይነቕሓሉ ጉዳይ ዘሎ ናይ መስተ ጉዳይ እዩ። ኣልኮላዊ መስተ ሰቲኻ ምምራሕ ክልኩል እዩ። መስተ ሓደ ካብ ኣወለፍቲ ባእታታት ብምዃኑ፣ ዋላ እኳ ኣብ ጥዕናዊ መዳይ ሃስያ እንተሃለዎ፣ ደጋጊምካ ክትሰትዮ ዝዕድም እዩ። ብመንጽር ደጋጊምካን ልዕሊ ዓቐን ምስታይን ከኣ ውጽኢቱ ንሓደጋ ዘቃልዕ እዩ። ክንዲ ናይ ሰከንድ ጉዳይ፣ መስተኻ እናፊስካ ማኪና ትዝውር፣ ደሓን ኣለኹ እንዳበልካ ንነዊሕ ግዜ ማኪና ክትዝውር ምድላይ፣ ካብቲ ዝሰተኻሉ ቦታ፣ ንብጻይካ ድዩ ወይ ካልእ ታክሲ ጌርካ ኣብጽሑኒ ክንዲ ምባል ብማኪና ገይረ ክኸይድ እየ እንዳተባሃለ ነቲ ሓደጋ ካብ ግዜ ናብ ግዜ የካብዶ ኣሎ። እትሰትዮ ዓቐን ናይ ኣልኮል ኣብ ደምካ ተዓቂኑ ብመሰረት ዓንቀጽ ሕጊ 5(3) ሀ ዘኽስስ ምዃኑ ይሕበር። ኣብ ዝበዝሕ መረዳእታና እንተሎ ግን ኣልኮላዊ መስተ ልዕሊ ዓቐን ሰቲኻ ምምራሕ ንሰብ መካይን ጥራይ ዝምልከት ኮይኑ ኢና ንርድኦ። እንተኾነ ግን ብተሽከርከርቲ ዝፍለጣ ሽግለታን ሞተር ሳይክልን እውን መራሕተን ኣብ ግዜ ምንቅስቓሶም መስተ ሰትዮም ክመርሑ ንዕዘብ ኢና። እዚ ድማ ከምቶም መራሕቲ መካይን ንሓደጋ ዝተቓላዕኻ ምዃንካ ምዝካር ኣገዳሲ እዩ። ንሕና ኩሉ ግዜ ኣብ ለይቲ ኹን ቀትሪ እውን ኣይንብልን ኢና። ኣብቲ ተፍትሽ ነካይዶ ዋላ ኣብ ቀትሪ እውን ተገጢምና ዘጠራጥረና ሰብ መስተ ንጥርጥሮ ሰብ ጠጠው ኣቢልና ክንሓቶ ኣምፂና ክንዕቅኖ ስራሕና እዩ ማለት እዩ፣ መምርሒና እዩ። እቲ ዝያዳ ኣብ ለይቲ ንፀቕጠሉ ግን ዝበዝሕ ኣብ ሕብረተሰብና ኣብ ቀትሪ ኣብ ስራሕ ኣብ ካልእ ካልእ ዋኒኑ ስለ ዝውዕል ኣብ ለይቲ ኣብቲ ባራት ኣብቲ ለይታዊ ትልሂት ትንቀሳቐስ ብኸምኡ ኢና እቲ ለይቲ ንጠቕሰሉ እምበሪ ንፀቕጠሉ። ኣብ ዝተፈላለየ እዋናት ዋላ ንጎ ኹን ዋላ ወጋሕታ ኹን ዋላ ቀትሪ ኹን ግን ነቲ ሰብ ኣብ ምንቅስቃሱ ድሕር ኣጠራጢርካ ወይ ካብ ባር ክወፅእ ከሎ ፍሉይ ምልክት ተሪኢኻሉ ጠጠው ኣቢልካ ትሓቶ። ዋላ ቀትሪ ጥራይ ዘይንሰቲ ምሸት ክሕዙና እዮም ዝብሉ ሰባት ኣለዉ። ኣነ ግን እንታይ ዝብል ካብ ፖሊስ ትራፊክ ጥራይ ዘይኮንና ክንጥንቀቕ ዘለናስ ንህይወትና እቲ ምዕቃንሲ ንሕና ንክነጥቅዖ ወይ ንክትቆፅዖ ኢልካ ኣይኮንካን፣ ንህይወቱ ንድሕነቱ እዩ። ከምዚ ቀዲመ ዝበልኩኻ ክንደይ ዝሕጎሱ ኣለዉ፣ ኣድሒንኩምና ማኪናና ሕሽኩም ሓዲርኩም ዓቂንኩም ሕሽኩምና ዝብሉ ኣለዉ። ሕጂ ከዓ ንመሓዝ ጥራይ ዘይኮነ እዚ መስተ ሰቲና ማኪና ንዝውሮ ንምሉእ ሕብረተሰብና ጥቕሚ ምዃኑ ክንደይ መንእሰያት ዝስንክሉ ኣለዉ፣ ክንደይ ቆልዑ ዝስንክላ ኣለዋ፣ ክንደይ ዓበይቲ ሰንኪሎም ኣብ ኣልያ ናይ ስድራ ዝወደቑ ኣለዉ። ንከምዚታት ንድሕነት ሕብረተሰብ ምዃኑ ክንርድኦ ንኽእል። እቲ ንሕና ግን ኩሉ ግዜ እታ ዘምፃእካያ ኣርእስቲ ቀትሪ ንብል ለይቲ ንብል ብመስተ ዝጠርጠርናዮ ሰብ ኣብ ዝኾነ ሰዓት ክንፍትሽ ወይ ክንሰርሕ ምዃንና በዚ ኣጋጣሚ ገልፀልካ ማለት እዩ። ዓመታዊ ጠንቂ መስተን ሳዕቤናቱን ዕቤት ዘርእየሉ ዘሎ ምኽንያት እንታይ እዩ? ሸለልትነት ዶ ዋላስ ዋሕዲ መቕጻዕቲ እዩ ዘተባብዕ ዘሎ ክንብል ንሓላፊ ምቁጽጻርን መቕጻዕትን ኣብ ፖሊስ ትራፊክ ዞባ ማእከል ኣቶ ኢሳቅ ያዕቆብ ሓቲትናዮ ነይርና። እቲ መስተ ጠንቂ ዝኸውን ዘሎ ንምንታይ ዝበዝሕ ዘሎ ንብል ዘለና መቕጻዕቲ ውሒዱ ማለት ኣይኮነን። ሕጂ ናይ መስተ እንድሕር ክንከስስ ኮይንና ሲ ከም ኖርማል ክሲ ኮንካ እንትኸሶ ነቲ ሰብ ጠርጢርካዮ ኣብ ትንቀሳቐሰሉ ሰብ እዚ ሰትዩ ኣሎ ኢሉ እቲ ፖሊስ ትራፊክ ኣብ መበገሲ ቦታ ወይ ኣብቲ ዘለዎ ቦታ ክዕቅኖ ይኽእል እዩ። መስተ እንድሕር ጸኒሕዎ ኮይኑ ከም ኖርማል መቕጻዕቲ ይኮንና ንቐጽዖ። ተኸሲሱ ፋይል ተኸፊትሉ ናብ ቤት ፍርዲ ከም ዝቕጻዕ እዩ ትግበር። ኣልኮላዊ መስተ ሰቲኻ ኣይኮነን ዶ መኪና ክትመርሕ፣ ኣብ ሲቪላዊ ህይወትካ ትወስዶ ውሳኔታት እውን ከቢድ ዋጋ ዘኽፍሉ እዮም። ልዕሊ ዓቐን ዝሰተዩ መራሕቲ መካይን ንምቁጽጻር ፖሊስ ትራፊክ ዕለታዊ ኣብ ሰዓታት መዓልትን ለይትን ቁጽጽር ከም ዘካየዱ እዩ ዝጥቀስ። ኣብ ከምዚ ህሞት እቶም ብሰንኪ ኣልኮላዊ መስተ ተሰኒፎም ሓደጋ ዘቃልዑን ኣብ ምምራሕ እንከለዉ ዝተረኽቡን ብኣኽበርቲ ሕጊ ፖሊስ ትራፊክ ኣብ ዝሕተትሉ ግዜ ዝተፈላለየ መልስታት ከም ዘቕርቡ እዩ ዝግለጽ። መስተ ሽግር መፍትሒ ኣይኮነትን። ዋላ ሰቲኻ ሓዲርካ እኮ ጽባሕ ንግሆ ምሳኻ ኣላ እታ ሽግር ኣይፈኾሰትን እኳ። ተወሳኺ ሽግር ኢና ንውስኽ ዘለና። መስተ ሰቲኻ ሽግር ኣለኒ ተጨኒቐ ኢልካ ማኪና ትዝውር፣ ሓደጋ ትፍጽም፣ ሰብ ትሃርም፣ ኣካል ሰብ ተጉድል፣ እቲ ዝኸፍአ ነቲ ሽግር ሽግር ወሲኽካ ኣለኻ። ሕጂ መብዛሕትኦም ከምዚ እዮም ዝብሉኻ። ገለ ኸዓ ተሓጒስና ዝብሉኻ ኣለዉ ውሱናት። ተሓጒስና ብሉኻ እሞ መዚ ሓጎስ ዓቐን ዘይትገብረሉ መስተ እንድሕር ሰቲኻሲ ዋላ ታክሲ ንሕና ከምኡ ኢና ንብል። ሕጂ እታ ማኪና ካብ ዘላቶ ትገድፋ ወይ ዓርክኻ ካልእ ጽዋዕ ሰብ ተሎ ጸዊዕኻ ሒዝካያ ከይድ ንብሎም። ኣብጽሓኒ ክትብሎ ትኽእል ኢኻ። ግድነት ብማኪና ክኸይድ እየ ኢሎም ግን ነቲ ጉዳይ ኣብ ሓደጋ ከቢድ ሓደጋ ዘጋጥሞም ሰባት ኣለዉ። ነዚ ከምዚ ዓይነት እቲ ጠንቂ ንብሎ ንሕና ሕጂ እዚኢታት እዩ። ከሎ ጌና ነብስኻ ክትኣሊ ትኽእል ኢኻ። ብመስተ ተሰኒፍካ መኪና ክትመርሕ ኣብ ትጅምረሉ እዞም ዝስዕቡ ኣሉታዊ ክስተታት የስዕቡ። ፍጥነት ናይ መኪና ይዓቢ፣ ንምቁጽጻሩ ትሽገር፣ ናይ ምምራሕ ዓቕሚ ተራእይነትን ተገዳስነትን ይጎድል፣ ሸለልትነት ጥርዚ ይዓቢ፣ ናይ ምርኣይ ኮነ ምስማዕ ዓቕሚ ይትሕት፣ ቅልጡፍ ግብረ መልሲ ካብ ምሃብ ትኽልከል፣ ውነኻ ተጥፍእ፣ ድኻም ኣካላት የስዕብ። በዝን ካልእን ዝስዕብ ሸለልትነት ተደሚርዎ ኣብ ኣካልካን ኣካል ብጾትካን ከቢድ ሳዕቤን ተኸትል። ብሓፈሽኡ እቲ ሕጊ መስተ ሰቲኻ ተሽከርካሪት ኣይትዘውር እዩ ዝብል። ዋላ ፈኲስ ይኹን ዋላ ቀሊል ይኹን መስተ፣ መስተ ሰቲኻ ተሽከርካሪት ኣይትዘውር። እንተ ሰቲኻ ኸዓ ኣብ ዘለኻ ይዕርፍ ወይ ብኻልእ ትራንስፖርት ተጠቐም። እቲ ዓቐናት ዝበልናካ ኣቐዲመ ክጠቕሰልካ ጸኒሐ። ዓባይ ማኪና ናይ ንግዲ እንድሕር ሒዙ ሰብ እዚ ዓባይ ማኪና ሒዙ መስተ ሰትዩ እንድሕር ንርሑቕ ቦታ ትገሽ ኮይኑ፣ ንምንታይ እቲ ሕጊ ትሕቲ 30 ገይርዎ ዘሎ፣ ኣብ 30 ኣምፂእዎ ዘሎ? ምኽንያቱ ከቢድ ጉዕዞ ስለ ዝኸይድ ሰብ እዚ። እንድሕር ከምዚ ሰትዩ ዝጓዓዝ ተኾይኑ፣ ኣብ መወዳእቱ እኳ ዋላ ደሓን እንተሎ፣ ፈኪስ መስተ ሰትዩ እንተሎ፣ ምስ ጉዕዞ ግን ክታኸስ እዩ፣ ክደክም እዩ። ደሓን ኣለኹ እንዳበለ ዝኸይድ እዩ፣ ኣብ ፀድፊ ከዓ ክኣቱ እዩ። ዝበዝሑ እዞም ዓበይቲ ማካይን እንተሪኢኹሞም፣ ከምኡታት ዘጋጥመና ኣሎ። ደሓን ኣለኹ ኣነ ቀሊል መስተ እየ ሰትየ፣ ክልተ ቢራ እየ ሰትየ ይብሉኻ። ክልተ ዋንጫ ስዋ እንዳ ጥምቀት ዶ እንዳ ውራይ ሰትየ ይብሉ። ግን ምስ ጉዕዞ ምንዋሕ ከድክሞም ይኽእል እዩ። ክደኽሙ ከለዉ እውን ድቃስ ክመጽእ ይኽእል፣ ምፍዛዝ ክመጽእ ይኽእል፣ ናይ ኣካላትካ ዘይምቁጽጻር እውን ክመጽእ ይኽእል እዩ። ፍሬኖ ብግቡእ ክትቆጻጸሮ ኣይትኽእልን። ምስዚ ዘሎ መገዲ ናህና ጸቢብ ምዃኑ፣ መገዲ ባጽዕ ረእዮ፣ መገዲ ከረን ኪዶ። ድሕር መስተ ደንዚዝካ ኣለኻሲ፣ ነቲ ኣካላትካ ክትቆጻጸሮ ኣይትኽእልን ኢኻ። ምጽዳፍ መጽእ ማለት እዩ። ብኡ ኸዓ ሞት መጽእ፣ ዕንወት መጽእ። እተን ንኣሽቱ ማኪና ንብለን ዘለና እውን ካብ 50 ንላዕሊ ንብለን ኣለና። ቁሩብ ካብቶም ናይ ንግዲ ሂብዎም ኣሎ ማለት እዩ። እዚ ልዕሊኡ ዝኸይድ ተኾይኑ ግን ኩሉ ግዜ ናይ ምቁጽጻር ናይ ማኪና ጸገም ከምጽኣልካ እዩ። ሕጂ ሓጺር ጉዕዞ ኢና ንጓዓዝ፣ ካብ ከተማ ንገዛየ ፈኪስ መስተ ሰትየ ይብሉኻ። እታ መስተ እቲኣ ንዕኡ ኣካሉ ትቆጻጸሮ ትኽእል ትኸውን፣ ንገለ ሰባት እውን ዘይተድክሞም ክትከውን ትኽእል። ሕጂ ነዚ ብምግማት ሕጊ እንተሰቲኻ ኣይትዘውር፣ ተሽከርካሪት ኣይትዘውር እያ ትብል እታ ሕጊ። እንድሕር ሰቲኻ ኾንካ ካልእ መጓዓዝያ ተጠቐም፣ ወይ ኣብ ዘለኻ የዕርፍ ኢና ንብል ኣለና። ምስ ዘጋጥመና ተመክሮ ነግረካ፣ እዚ ኣብዚ ምስ ሓዝናዮም ዓቂንና፣ ንሕና ሕጂ ንገዛኹም ኪዱ ኢና ንብሎም። እታ ማኪና ትተሓዝ፣ እታ ኣልኮል ተዓቂኑ ኣሎ፣ እታ ማኪና መፍትሒ ንሕዝ፣ ኪድ ገዛኻ ኣዕሪፍካ ጽባሕ ምጻእ። ኣዝዩ ደኽፈአ እንተኾይኑ ኸዓ ካልእ ስጉምቲ እውን ትወስደሉ ኢኻ። ማለት መዕረፊ ትገብረሉ። ሕሽከያ ትሓድር፣ ንግሆ ምስ ተረድኦ፣ ሕጂ ውሕስነት ገይሩ ፋይል ተጻርዩ ናብ ቤት ፍርዲ ተቕርብ። እንታይ ይብሉኻ ንግሆ እቶም ገለ ለባማት ሕጂ ምስ መጹ፣ ዓቂንካ ምስ ኣትካ፣ እዋይ፣ ትማል ደኣ ድሒንኩምና እንዲኹም። በቲ ዝነበርኩ ከይደ ነይረ ተተኾንሲ፣ ካብቲ ዝሓዝኩምኒ ባር ናብ ካሊእ ይቐጽል ሓሲበ ነይረ። ካብኡ ኸዓ ናብ ገለ ዓድታት ክኸይድ ሓሲበ ነይረ፣ ጉዕዞ ነይርኒ። ስቕ ኢለ ምኸድኩ፣ ምጠፋእኹ ነይረ። ፖሊስ ትራፊክ እዚ ንድሕነተይ፣ ንድሕነትና ኢኹም ወፊርኩም፣ ኣድሒንኩምኒ፣ ከምዝን ከምዝን ሽግራት መጋጠመኒ ነይሩ ዝብሉ ኸዓ ኣለዉ። ክንደይ ነቲ ስራሓት ናህና ዝርእይዎ ንድሕነቶም ምዃኑ ዝፈልጥዎ ኣለዉ። ሕጂ እቲ ጠንቅታት ግን ዝተፈላለዩ ምኽንያታት እንዳምጻኻ፣ ካልእ እውን ምስኡ ትኸይድ ኣሎ። ዝተፈላለየ ውራያት ከም ንግደት ድዩ ኣመኽኒኻ፣ ህዝባዊ በዓላት ኣሎ። ህዝባዊ በዓላት ሲ ምስ ስድራኻ ክትሕጎስ፣ በገባብ ክተብዕሎ ዳኣ እምበሪ፣ ኣመኽኒኻ ንዕኡ ካብ ገዛኻ እቲ ባህላዊ መስተ ጀሚርካ፣ ደሓር ኣብ ናይት፣ ኣብ እንዳ ባራት ምምሳይ፣ ብኡ ተበገሰ ኸዓ ኣብ ሓደጋን ኣብ ዘየድልን ክሳይ ነው። ምስኡ ዝኸይድ ናይ ባህላዊ ዓመታዊ በዓላትና፣ ሓድሽ ዓመት ንበሎ፣ ካልእ ንበሎ፣ ኣመኺንካ ኣብኡ መዓት ጡዛሕዛሕ ኣሎ እሞ፣ እዚ ኸዓ እቲ ከም ጠንቂ ንብሎ ንሕና ሕጂ። ከም መመኽነይታ ተጠቒሙ ነቲ መስተ ጥቀምሉ እሞ፣ ኣብ ከቢድ ሓደጋ፣ ኣብ ዘይከውን ዕንወትን ይበጽሑ ኣለዉ ኢና ንብል ማለት እቲ ገምጋም ናህና።